حدا تمرتويت إليزابيت تبهال ناي بيولوجي ممهر نيرا بسنك سرحاقن قدستي ويم حلايل كتكون قتصبيوات خوليخم إليزابيت كن بتعمي حماق صباي زلوان منم زي تقدس عينت ممهريا تمهارا حتى حتوان كلو تراجمان تعريفانيا نبوت تملسهم أو كندو نعو ممهار فيلمو اللي عهلهم دكيسا أبت خلاص توعل زوزح جزادما ويني حاشش ويني الكل سوسنيايا أو هيوت سعبيت علام أدما نحدا حفتام سبأي تمرعخا كل جنزون موراسيو ኣብዚ ሕዚ ሰዓት ድማ ኤሊዛቤት ብጣዕሚ ሃፋትም ቤተሰብ ዘለዎ ወዲ እናተቋፀረት ትርከብ ነገራት ብጣዕሚ ፅቡቅ ይኸዱላ ስለ ዝነበሩ እቲ ናይ መምህርና ስራሓ ከም ዘየድልያ ወሲና ክትገድፎ ትሓስብ ንገዛኣ ምስ ከደት ግን እቲ ዓርካን ኣዲኡን ኣብ ወንበር ኮፍ ኢሎም ይፅበይዋ እቲ ዓርካ ድሕሪ ሕጂ ክምርዓያ ከም ዘይደልን ንሱ ኩሉ ግዜ ምስኡ ዘላ ቅርሹ ንኽትጥቀምን ገንዘቡ ንኽትወርስን ከም ዝኾነት ስለ ዝፈለጠ እዩ እቲ ኣፍቃሪያ ድሕሪ ሕጂ ክምርዓያ ከም ዘይደልን ንኡ ትቐርቦ ዘላ ምእንቲ ሃፍቱን ቅርሹን ጥራይ ከም ዝኾነ ከም ዝተረድኦን ይነግራ እዚ ኩሉ ግዜ ካባይን ካብ ኣደይን ተሰርቂዮ ነበርኪ ቅርሺ እውን ካብ ባዕለይ ዝተሰራ ቅርሺ ምዃኑ ስለ ዝፈለጥኩ ኣብ ሂወተይ ክትህልየ ይደልየክን ይብላ ኤሊዛቤት ብዝተኽኣላ ክተረድኦ ትሙክር ንሱ ግን ዋላ ሓንቲ ክሰምዓ ኣይከኣለን ኤሊዛቤት በዚ ተናዲዳ ክትፃረፎን ክትራገሞን ትጅመር ክሰምዓ ስለ ዘይከኣለ ግን ኤሊዛቤት ሃብታም ናይ ምዃን ሕልማ ብሓደ ግዜ ከንቱ ይኸውን እቲ ካብኡ ዝገደደ ነገር ግን ኤሊዛቤት ሃብታም ሜላ ስራሓ ገዲፋቶ ምውፃ እዩ ንብዙሓት ኣዋርሕቲ ድማ ስራሕ እናኣለሸት ኣብ ብዙሓት ትምህርቲ ቤታት ትዘውር ሞያን ልምድን ስለ ዘይብላ ግን ዋላ ሓንቲ ትምህርቲ ቤት ክትቆፅራ ኣይከኣለትን መማረፅታት ምስ ወድአ ግን ኩርዓታዊ ሒጣ ናብቲ መጀመርያ ትሰርሐሉ ነበረት ትምህርቲ ቤት كم ممرت خوينا تسرح تملس أبت تمرتويت أو نمي جمرتانا يسرح معلتا مستوانا تسلايتا إيمي تراخب الشيء تصرفن تسل انت قوابي لندما حديقاتات خيد ناو كلاسا مسقاتيت اتوم هرقا نعاس لزرعيو تعميهم تحوقسو منيهم ساقن منو ميتقدستن أبت خلاص آتا أو كنت نعو ممهار أبت خلاص كورسا مولعت يجمر توم هارو نغت مهرون كحتوان كلو تلفزيون ولعا ناي مقدح فيلمين بمرأي زحشنت انو ملعال ازت رح يزر ليكم إلا بجاكيتا رأسها شفينا أبت خلاص تدقس أمسح ساعات إليزابيت أفتت مرتي مزلتا ناي مترشا حنت عركي لين ترخب بزعوا هيوت النوغا عن كل وادما إليزابيت نلين نهافات مودات زلعالت سحابيت كوينا نختركب ناي أفلبي سرجير جيرا زعوا هيوت قوات كهلي واخت قبر كم تمكرت نقرا زيلاتا مسح ساعات توديو إليزابيت ناو كلاسانا تملستن كلا تناي جيم كلاس ممر زغونه راسل أما قدات رخو راسل نا إليزابيت كابت مجمرة مع تزفلت أجميرو حيال فقري إزالو إليزابيت كن راسل هفتام سلزي كونت راي منم تخرتي تهون مخناتو قرش زيولو ودنعاء كاب سويته يولتن حدا معلتي نابتو كوليج سكوت زبهال حدش ممهر يمتزق إليزابيت سكوت هفتام مخان مسفلتت تقوايا بحندوت ستارخوتو مسيلا ننفسا تفالت بوقع مسيلا اناو تصاص قدما ابز حس ساعات فقرنيا خم زيولون مسعركو او قروا غيزه خمسته اسنت تفلت سكوت بزعو اناو وقع ني إليزابيت نايتا ناي قدم حجي فقرنيو فوتو خريان كلو بطعم تقنق مخناتو اتا فقرنيو اسا عبي اطواتي نيوا إليزابيت ناي سكوت لبي تسحولو منقدي اسو خوين سلسته سمعا السرجري لعلو كل جيزه ادلاي خوينو يرأيا إليزابيت وسينا وديا نفت كلينيك كيدا اتزاد الفورم ختملق تجمر እቲ ሓኪም ግን ኣብ መንጎ 900,000 ቅርሺ ከም ዘድልያ ምስ ነገረታ እቲ ሓሳውሱ ጠጠው ተብሎ ምክንያቱ ኤሊዛቤት ክንዱ ዝኣክል ቅርሺ ምንም የብላን ኣብ ኣካውንትኣ $50 ጥራይ ስለ ዝለታ እዚ ቅርሺ እዚ ንምምፃእ ዝኾነ መንገዲ ክትፈጥር ነዋ እቲ ምሸት ንሱ ናብ ገዛኣ ተመሊሳ ኩሎም ትፈልጦም መሓዙታን ቤተሰባን እናደወለት ልቓሕ ንኽህብዋ ትሓቶም ወላ ሓደ ሰብ ግን እቲ ዝደልዮ ቅርሺ ከብ ኣይከኣልን ምክንያቱ ናይ ኤሊዛቤት ትኽክለኛ ተፈጥሮ ብደንብ ጌሮም ስለ ዝፈልጥዎ إليزابيت ممارستات مسودات نتقدم حجي خوجزو زبارة فقرنيا هندوت مساس الاستفلالي كم كحسات شحت $1,000 نخفلات نقرو السونجن بدم بجيرو سلاز فلتا كيم اللي سلات سلكي عزيو بتصبحيتو إليزابيت أبتخلاصا مسكرت حنت تمهاري توزع أو حلف عمت تمرتويت ممعراري زخون كرشين خنقكو مكينا محت أو جميرنا نيرنا شعو شدشت قرشي أكيونا نيرنا إلى مس نجرتا إليزابيت متأنت قرشي مسفلتات تجدي سام سمعت جمر زحزن نجرجن اتقرشت تأكو اتوانا تسألائتا إيميا نهي إيمي بوتا بعلتا نمتكا أدما نبت دايركتر كفلت خيط سخونو ملكتاتن كالاتت النارقيت نت دايركتر كم تسحا مسقورتو تناي مكينا محصاب بروجرام بعلتا حلافنت نغتوسد تحتو تي دايركتر قاسا خيبله ني إيمي كفت بوتا الإلو ني إليزابيت يوكلا صباحتو نغو إليزابيت نبت بوتا بتاع مستقلعو خداون تجيرات مزق مكينا محصاب مسجمرت نشتي ماي فسيسا نبعلتا ماي نفسستن استفلاليو تونيتاتن نافصمت تخرت كالوت سوات بتاع متسعت يجمر
እተነንሽቲ ተደኒቐን እንታይ ትገብር ኣለዋ ላይ ወላድ ኣምበር እቶም ሰብኡት ዝርእይዎ ኣለዉ ነገር ብጣዕሚ ደስ ኢልዎም እኔ ካሊእ ትረፍ እቲ ብኡ ዝሓልፍ ነበረ ፖሊስ ከይተረፈ ብናይ ኤሊዛቤት ቁመናን መልክዕን ተሳሒቡ ናበይ ከም ዝሽፍሩላ ከይረአየ ምስ ካሊእ መኪና ይጋጨ እቲ መኪና ምስ ሓፀወህሎም ነቶም ሰባት ትምህርቲ ቤታ ንኸይዕፀ ብዙሕ ቅርሺ ከም ዘድልያ ነጊራ ልዕሊ መጠን ቅርሺ ትቕበሎም እዚ ሓሳብ እዚ ብደንቢ ተሳኺዕላ እቲ መዓልቲ ክውዳእ እንከሎ ኤሊዛቤት $10,000 ሰሪሓ ትፀንሕ እቲ ፍርቂ ንትምህርቲ ቤት ምስ ሃበቶም እቲ ፍርቂ ግን ሓቢኣ ንባዕልታ ተትርፎ ኤሚ እዚ ነገር እዚ ኣብ ማዕድያ ትከታተል ስለ ዝነበረት ተናዲዳ ነቲ ዳይሬክተር ትኸዶ ክሳብ ዝውድእ ክፅበዮ ስለ ዘይከኣለት ግን ናብቲ ሽንቲ ቤት ከፊታ ተኣትዮ እቲ ዳይሬክተር ኣብ ደገ ንክትፅበዮ ዋላ ንኤሚ ደጋጊሙ ይሕተታ እሳ ግን ብዛዕባ ኤሊዛቤት እናንፀርፀረት ዝብላሎ ዋላ ሓንቲ ይሰምዓቶን ኤሚ ነቲ ዳይሬክተር ኤሊዛቤት ካብቲ ናይ ትምህርቲ ቤት ቅርሺ ብዙሕ ከም ትሰርቕላን ብዚ ነገር እዚ ክትቅፅዕ ከም ዝግባኣን ነቲ ዳይሬክተር ትነግሮ እቲ ዳይሬክተር ግን ድሕር ደኣ ተሪር ማስረጃ ዘምፅኺ ንኤሊዛቤት ምንም ክገብር ኣይክእልን ይብላ ብፅባሒቱ ኣብቲ ትምህርቲ ቤት ኤሊዛቤት ነቶም ተምሃሮ ወለዲ ኣብ ኣኼባ ትፅውዖም ከምቲ ኩልሃና ንፅበዮ እቶም ወለዲ ሶም ናብቲ ትምህርቲ ቤት ዘምፅኦም ምክንያት ደቆም ግቡእ ትምህርቲ ቅዱስ ናይ ኣመሃራ ስርዓትን ስለ ዘይወሃብምሎ እዩ ኤሊዛቤት ንምንታይ ኩሉ ግዜ ትምህርቲ ከም ዘይምሃረቶምን ኩሉ ግዜ ፊልም ከም ተሪኦምን ክሓትዋ ጅምሩ ኤሊዛቤት ግን ንዝኩሉ ሕቶ ሓንቲ መልሲ ጥራሕያ ነይራታ ስርሒ ከመይ ገይረ ከም ሰርሖ ንስኹም ኣይትነግሩንን ኣብ መጨረሻ ዓመት ውፅኢት ደቅኹም ምስ ረኣኹም መሊስኩም ተዛረቡኒ ኢላ ትሰዶም ተኣኺባ ምስ ተወድአ ሓደ ቅዱስ ወላዲ መፂኡ ንኤሊዛቤት 200 ሓብኡ ሂቡ ንውላዱ ካብቶም ካልኦት ዝተፈለየ ትኩረት ንክትገብረሉ ይሓታ እዚ ተግባር እዚ ነቲ ሓደገኛ ኤሊዛቤት ፍሉይ ሓሳብ ይህባ ኣብ ካፌ እቶም ወለዲ እናዕረፉን ከለዉ እናዞረት ንኩላቶም ንደቅኹም ፍሉይ እንክብካብ ክህበየ እናበለት ቅርሺ ትቕበሎም ከምዚ ጌራ ብዙሕ ቅርሺ ምስ ኣከበት ኤሊዛቤት ነቲ ሰርጀሪኣ ዝኸውን 200,000 ቅርሺ ጥራሕ ይቐሪዋኒ ኤሊዛቤት ኣመላኸይ ቀየረት ከምኡ ኢላ ኣዋርሕ ትሕልፍ ሕጂ እውን ራስል ምንም ትኩረት ከይሃበት ምስ ስኮት ብዙሓት ዕድላት ክትወስድ ትጅምር በቲ ወገፅ ግን ኤሊዛቤት ቤና ዘይኮነት ኤሚ እውን ነቶ ሃብታምን ብልኩዕን ስኮት ክተሃድኖ ትጅምርላ ኤሚና ስኮት ልዕሊ ኤሊዛቤት ብጣዕሚ ተቐራሪቦም ብዙሕ ግዜ ብሓደ ምሕላፍን ይጅምሩ እዚ ዝርኤት ኤሊዛቤት ብጣዕሚ ትቐንእ ሓደ መዓልቲ ገዛ እናኸደት እንከላ ካብቲ ዓርካ ሊን ኣብቲ ትምህርቲ ቤት ንመምሃራን ዝኸውን ውድድር ከም ዝዳለላ ትነግራ ኣብቲ ዝመፅሉ ናይ ፌደራል ፈተና እቲ ዝበዝሐ ነጥቢ ዘምፀ ክላስ መምህሮም $5,000 ከም ዝሽለም ትነግራ እዚ ሰሚዓ ኤሊዛቤት ብጣዕሚ ትግረም እዚ ቅርሺ ንምምፃእ ድማ ተምሃሮኣ ክትምህሮምን ገዛ ዕዮ ክትህቦምን ትጅመር ካብታ መዓልቲ ንሳት እንድሓር ኤሊዛቤት ናብ ትምህርቲ ቤት ቅድሚ ኩሉ ትመፅእ መፅሓፎም ክኸፍቱ ከም ዘለዎም ነጊራቶም እቶም ተምሃሮ ብጣዕሚ ይግረሙ ምክንያቱ ኤሊዛቤት ካሊእ ግዜ ፊልም ወሊዓሎም ክድቅስ እምበር መፅሓፍ ክፈቱ ኢላ ክትምህሮም ኣይፈልጥዋን እናደጋገመት ድማ ንኽግብዙ ገዛ ዕዮታትን ኣሳይመንታትን ተውዝሐሎም ከምዚ ኢሎም ዝተወሰነ ሰሙናት ምፀንሑ እቶም ተምሃሮ ብጣዕሚ ዝረአ ለውጢ የምፁ ይኹን ደኣ እምበር እዚ ውፅኢት እዚ ሕጂ እውን ነቲ ናይ ፌደራል ፈተና ዘዕግብ ኮይኑ ይረኸበቶን ዝሕዝን ነገር ድማ ነቲ ፈተና ዝተወሰነ መዓልታት ጥራሕ ይቐሪቦኒ ኤሊዛቤት ነዚ ቅርሺ እዚ ንኽትስዕር ዘይትፍንቅሎ እምኒ የብላን እቲ ናይ ፈተና ጉዳይ ባዕላ ንኽትውድኦ ወሲና ድማ ኣከዳድናኣ ብጣዕሚ ዝተቐየረ ጌራ ኣብ ሓደ ዳ መስተ ናይ ፌደራል ካሮል ዝበሃል ፕሮፌሰር ትረኽቦ ካሮል እቲ ፈተና ምድላይን ምግምጋምን ሓላፍነት ዝወስድ ሰብ ስለ ዝኾነ ንዕኡ ምቕራብ ዘዋፅኣ ነገር እዩ ሓሳባ ተሳኺዒላ ካሮል ብሓንቲ ግዜ ብኤሊዛቤት ተሳሒቡ ብዙሕ መስተ ምስታይ ይጅምር ሰኺሩ ናብ መስሪያ ቤታ ስራሕ ክሰርሑ ምስ ወሰዳ መደቀሲኦም እናዳለየን ከሎ ኤሊዛቤት ናብቲ መስትኡ ዘደቅስ ኬሚካል ተኣትየሉ ካሮል ተመሊሱ እቲ ዘቃመመህሉ መስተ ሰትዩ ብዙሕ ከይፀንሐ ይድቅስ ኤሊዛቤት እቲ ዕድል ተጠቒማ እቲ ፈተና ወሲዳ ንተምሃሮኣ ትህቦም ድሕሪ ሓደ ወርሒ ናይ ፈተና ሰዓት ሓሊፉ ተምሃሮኣ ኩላቶም ብፅቡቕ ውፅኢት ይሸግሩ ኤሊዛቤት ከምቲ ዝሓሰበቶ እቲ ናይ $5,000 ሽልማት ተዓዋቲት ኮይና ነቲ መጥባሕቲ ዝኣክል ቅርሺ ኣኪባ እኒሃ ግዜ ከይጥፍእ ድማ ንመጥባሕትኣ ዝኸውን ናይ ቆፀሮ መዓልቲ ትፈልጥ ብፅባሒቱ ግን ስኮት ንኤሚ ከም ፍቕረኝኡ ከም ዝሓዘ ምስ ፈለጠት ብጣዕሚ ትናደድ ኤሚና ስኮት በዓልቲ ንባዕልቶም ብጣዕሚ ዝፋቐሩን ዝፋተዩን ጥሙራት እዮም ኮይኖም ነይሩ ኤሊዛቤት ኩሉ ሓሳባ ብፀላኢታ ደጊሙ ስለ ዝበላሻሎ ብጣዕሚ ትሓርቕ ግን ሕጂ እውን ተስፋ ንኽትቆርፅ ኣይተዳለየትን ድሕሪ ሓደ ሰሙን እቶም ተምሃሮ ሃገርካ ናይ ምፍታሽ ፕሮግራም ተዳሊሎም ካብቲ ትምህርቲ ቤት ክወፁ እዮም ናይዚ ፕሮግራም ዝሓለፍቲ ድማ ኤሚና ስኮት እዮም ነይሩ ኤሊዛቤት እዚ ምስ ፈለጠት ሓደገኛ ሓሳብ ተምፅእ ናይ ኤሚ ክፍሊ ኸይዳ ኣፕል ብዝኾነ ቆፅሊ ምስ ሓሰየታ ኣብ ናይ ኤሚ ጠረጴዛ ገዲፋታ ትኸይድ
ኤሚ ናብቲ ክላስ ምስ መፀት ኣፕል ብጣዕሚ ስለ ትፈቲ እቶም ተምሃሮ ኣዘምፅላ መሲልዋ ከይተጠራጠረት ምብላዕ ትጅምር። ንምሸቱ ኤሚ ካብቲ ቆፅሊ ኣላርጂክ ስለ ዝነበራ ገፃ ሓፈውን ትብሳስ መሳልን መሊእዋኒ። እቲ ዳይሬክተር ኤሚ እቲ ሕማም ናብቶም ተምሃሮ ንኸይሓልፍ ብምፍራሕ ንኤሊዛቤት ኣብ ቦታ ኣተኪኡ ይሰዳ። ኣብ መኪና ተሰቂሎም ብሓደ ክኸዱ እንከለዉ ኤሊዛቤት ነታ ሰዓት ብግቡእ ተጠቒማ ንስኮት ብጣዕሚ ትቐርቦ። ንምሸቱ ምቅርራቦም ሓሊፉ ብሓደ ክድቅሱ ይሓሱ። በቲ ወገን እታ ናይ ኤሊዛቤት ሓያል ጸላኢ ዝኾነት ኤሚ ኣብቲ ትምህርቲ ቤት ንኤሊዛቤት ከባርር ዝኽእል ምኽንያት ምእላሽ ትጅምር። ናብ ናይ ኤሊዛቤት ክላስ ኣትያ ጠረጴዛኣ ክትፍትሾ ደልያ እተሰሓበታት ሓደ ብሓደ ትጉርጉሮ። እቲ ዝበዝሕ ተሰሓበታት ግን ተቆሊፉ ስለ ዝጸንሐ እቲ ጠረጴዛ እናደፍአት ናብ ናይ ባዕላ ክፍሊ ተእትዮ። እቲ ናይ ጽሬት ሰራሕተኛ ድማ ጠረጴዛኣ ቆሊፋቶ መፍትሕ ከም ዘጥፍኦ ተነጊራ ባዕሉ ከም ዝኸፍተላ ትገብሮ። ምንም ብዘይተጽበየቶ መልክዑ ግን እቲ ናይ ፈተና ሕቶታት ናይ ኤሊዛቤት ተሰሓቢ ይጸንሓ። ኤሚ እዚ ሒዛ ናብቲ ናይ ዳይሬክተር ክፍሊ ኸይዳ ተርዮ። ናይ ኤሊዛቤት ተምሃሮ እቲ ሕቶ እንታይ ምዃኑ ስለ ዝፈልጥዎ ነውሪኦም ጽቡቕ ነጥቢ ኣምፂኦም እምበር ካልእ ኣይኮነን ኢላ ትነግሮ። እቲ ዳይሬክተር ንኤሚ ሕዚ ብደንቢ ኣሚንዎ እኔ ከባራት ኮይኑ ግን እዚ ነገር እዚ ክትኣምኖን ኣለዋ ኢሉ ንኤሚ ነግራ። ተመሳሳሊ ሰዓት ኤሚ ናብ ናይ ካሮል ቢሮ ኸይዳ እቲ ፈተና ንኤሊዛቤት ከም ዝሃባ ንኸኣምን ተሓቶ። እምብምሳላ ኤሚ ኩሉ እቲ ዘሕፍር ዝገበርካዮ ነገራት ንኩሉ ሰብ ነጊረ ከዋርደኪ ኢላ ተፈራርሑ። ሽኪ ናይ ካሮል ዘይምስምዕማዕ ካልእ መማረፂ ይነበሮን። በቲ ወገን ኤሊዛቤት ምስቶም ተምሃሮ ጽቡቕ ጊዜኣ ትሕልፍ ዘላ። ካልእ ትረፍ ንሓደ ተምሃራይ ይፅረፍን ይነዓቕን ስለ ዝነበረ ራጂኣ ሂባ ከም ጅግና ከም ዝርአ ትገብሮ። ራስል እዚ ምስ ረአየ ብኤሊዛቤት ብጣዕሚ ይገረም። ንኤሊዛቤት በቲ ዝገርም ስርሓ ከድንቓ ስለ ዝጀመረ ኤሊዛቤት እውን ንራስል ጽቡቕ መልክዕን ጸባይን ከም ዘለዎ ትነግሮ። ወግዖም ብዙሕ ከይቀጸለ ግን ናብቲ ቦታ ኤሚ መፅያ ተፋርሶም። ኤሊዛቤት ኣብ ቀረባ ግዜ ክትእሰር ምዃናን እትሰረቕክዮ ናይ ሕቶታት ወረቐት ከም ዝረኸብክዎን ፍለጥ ኢላታ ትኸይድ። ናብ ገዛኣ ምስ ተመለሰት ብንግሆኡ ንሓደ ጎረቤታ ንካሮል ደብዳቤ ንኸብፅሐሉ ትነግሮ። ካሮል እታ ደብዳቤ በፂሓቶ ከፊቱ ክርኢ እንከሎ ኤሊዛቤት ኣብቲ ምሸት ንሱ ራስ ወሲድዎ እንከሎ ጥራሕ ነብሱ ዘልዐለቶ ፎቶታት ይኔ። ሕዚ ኤሊዛቤት እትብሎ እንድሕር ዳኣ ዘይሰሚዑ እዚ ፎቶ እዚ ናብ ኩሉ ሰብ ይኽብቶኖ። ካሮል ክልቲአን ንእሽቲ እናፈራርሕኦ ኣብ ከቢድ ውሳኔ ኮፍ ይብል። ብዙሕ ምስ ሓሰበ ግን ካሮል ኣብ ናይ ኤሊዛቤት ጎኒ ደው ኢሉ ንኤሊዛቤት ቅድሚ ሕጂ ርእዋ ከም ዘይፈልጥን ዝሃባ ፈተና ከም ዘይብሉን ይዛረብ። ኤሊዛቤት ድማ እቲ ወግዕ እሱ ምስ ተወድአ ተስኢላ ኣብዚ ትምህርቲ ቤት ሓሽሽ ጥቀም ሰብ ከም ዘሎ ትፈልጥ ዶ ዳይሬክተር ኢላ ትዛረቦ። ለካ ኤሊዛቤት ኤሚ ጠረጴዛአን ከም ዝቀያየረቶ ፈሊጣያና። ኤሊዛቤት ናይ ሓሽሽ ሱሰኛ ስለ ዝኾነት ኣብ ጠረጴዛኣ ብዙሕ ሓሽሻ ትቕምጥ ነይራ። እቲ ጠረጴዛ ሕጂ ግን ኤሚ ቀይራ ወሲዳቶ ስለ ዘላ ንኤሚ ከም ሓሽሽ ተጠቃሚት ተቃልዓ። ኤሚ ግን ኣብታ ላዕለወይቲ ተሰሓቢት ፈተና ሒዛ ምስ ከደት ኣብታ ታሕተወይቲ እቲ ሓሽሽ ከም ዘሎ ይትፈልጥን። እዚ ዜና እዚ ናብ ፖላዊስ ምስ በፅሐ ናይ ሓሽሽ ፈተሽቲ ክላት ሒዞም መፂኦም እቲ ጠረጴዛ ምፍታሽ ይጅምሩ። እቲ ሓሽሽ ምስ ተረኸበ ኤሚ ናብ እስር ቤት ትውሰድ። ሓያል ናይ ኤሊዛቤትን ናይ ኤሚን ኩናት ድማ ከምዚ ኢሉ ጠጠው ይብል። ሓደ መዓልቲ ድማ ስኮት ናብ ኤሊዛቤት ቅርብ ኢሉ ብጣዕሚ ከም ዝፎትያ ነጊሩ ድራር ንኸብልዓ ይጋብዛ። ብዝገርም ኩነታት ግን ኤሊዛቤት እቲ ግብዥኡ ኣይተቐበለቶን። ምስ ሓደ ብጣዕሚ ዝግደስን ንቑሕን ጅግናን ምልኩዕን ወዲ ከም ዘላ ነጊራቶ ምስ ከደት ንራስል ከይዳና ሰዓመቶ ንርኢ። ኤሊዛቤት ናይ ጡብ መጥባሕቲ የቋሪፃ ድሕሪ ሕጂ ሓፋቶ መወዳት ክትስሕብ ከም ዘይደልን ምስቱ ዘፍቅራን ዝግደሰላን ወዲ ከም ዘላን ንሊን ትነግራ። ኤሊዛቤት ግድስትን ጥዒትን መምህር ኮይና ነተምሃሮኣ ጽቡቕ ውፅኢት ከም ዘምፁ ከም ትሕግዞም ቃልና እተየት እዚ ፊልም ይውዳእ። ፈቲኹም ክትኮኑ ተስፋ ይገብር። ሓደሽቲ ኮይንኩም ሰብስክራይብ፣ እዚ ቪድዮ ላይክ ኢልኩም ውፁ። ደጊምና ክሳብ ንራኸብ ሰናይ ጸኒሒ።